ሰላም ዝኸበርኩም ኣሕዋት፣ ሎማዓንቲ ድማ ብማርክ ኣውሬል ዝተጻሕፋ ኣርባዕተ ነጥብታት ንውሽጣዊ ሓይልና ንምዕባይ ዝሕግዛና ሒዘ ቀሪበ ኣለኹ። ሰናይ ምክትታል። እታ ቀዳመይቲ ነጥቢ ህይወትና፣ ናብራና፣ ውጽኢት ኣተሓሳስባና ምዃኑ ምፍላጥ እያ ትብል። ብሓሳባትካ ድኹም ውሽጣዊ ሓይሊ ከም ዘለካ ትኣምን እንተ ደኣ ኾንካ፣ እንዳደኸምካ ክትከይድ ኢኻ። ምኽንያቱ ህይወትና ናይ ኣተሓሳስባና ሕብርታት እዩ ዘንጸባርቕ። ብሓጺሩ ንምግላጽ ድማ ንስኻ እቲ ብተደጋጋሚ እትሓስቦ ኢኻ። ንሕና እቲ ብተደጋጋሚ እንሓስቦ እንተ ደኣ ኮይንና፣ ኣገዳስነት ኣወንታዊ ኣተሓሳስባ ብዛዕባ ነብስና መቸም ርዱእ ይመስለኒ። ንስኻ ሓያል ምዃንካ፣ ዓቢ ርእሰ ምትእምማን ከም ዘለካ ብዛዕባ ነብስኻ ክትሓስብ ምጅማር ኣዝዩ ኣገዳሲ እዩ። ወላ እውን ኣብ ሓደ መዓልቲ ዝልወጥ ተዘይኮነ፣ ግዜ ሂብካ እንተሰሪሕካሉ ግን ናብቲ ዝበለጸ ንስኻ ንኽትበጽሕ ክሕግዘካ እዩ። ሕሉፋት ዓወታትካ ወላ እውን ንኣሽቱ ዓወታት ይኹኑ ብምዝካር ኣብ ልዕሊ ገዛእ ርእስኻ ዘለካ ስእሊ ኣመሓይሽ። ኣብዛ ቤት ዕቤት እትብል ሓዳሽ ቻነለይ ንዓወትን ትምህርትን ዝሃርፉ፣ ንመጻኢ ጠሚቶም ዝጽዕሩ መንእሰያት ትምህርታዊ ሓገዝ ብምግባር ካብ ነንሕድሕድና እንመሃረሉ ባይታ ንምፍጣር እየ ዝጽዕር። ኣበይ ኣለኻ ዘይኮነስ ናበይ ትኸይድ ኣለኻ እዩ እቲ ወሳኒ ነገር እሞ ሓቢርና መገዲ ዕቤትን ለውጥን ዓወትን ንኺዶ። ካልኣይ ነጥቢ ንውሽጣዊ ሓይሊ። ሓሳባትካ ተቖጻጸሮም። ንስኻ ሓሳባትካ ክትቆጻጸሮም ትኽእል ኢኻ። ኣብ ከባቢኻ እንታይ የጋጥም ብዘየገድስ ሓሳባትካ ክትቆጻጸሮም ከም እትኽእል ምፍላጥ ውሽጣዊ ሓይሊ ክህበካ እዩ። ሕማቕ ስምዒት ምስ ዝስምዓካ ንምቕያሩ ሓይሊ ኣለካ። ምኽንያቱ ስምዒታት መበገሲኦም ሓሳባት ስለ ዝኾነ። ሳልሳይ ነጥቢ፣ መዋቲ ምዃንካ ዘክር። ሎም መዓልቲ ከም እትመውት እንተትፈልጥ እንታይ ምገበርካ? እዛ ሕቶ እዚኣ ንነብስና ብምሕታት፣ እቶም ብውሽጥና ክነተግብሮም እንብህግን ከኣ ንቕኑዕ ግዜ መመኽነይታ ብምግባር ንድሕሪት እንስሕቦም ነገራት ሕጂ ክነተግብሮም ክትሕግዘና እያ። እታ ቅንዕቲ ግዜ ኩሉ ግዜ ሕጂ እያ። ወላ እውን እቲ ካብ ፈጣሪ ጽቡቕ ነገር ጌርናላ ክንሓልፍ ዝተዋህበትና ህይወት ሎሚ እንተዘይሓለፈት፣ ሓደ መዓልቲ ሓላፊት ምዃና ንዘክር እሞ ባህጊ ልብና ነተግብር። ናብታ ሕቶ ንመለስ። ሎም መዓልቲ ከም እትመውት እንተትፈልጥ እንታይ ምገበርካ? ናይ መወዳእታ መዓልትኻ ኣብ ሳሎን ኮፍ ኢልካ ቺፕስ እንዳበላዕካ ምሕለፍካያ ዶ? ኣብ ቲክቶክ ካልእ ረብሓ ዘይብሎም መራኸቢ ብዙሃን ክትዕዘብ ዶ ምሕለፍካያ? ብግምተይ ኣይመስለንን። ስለዚ ግዜና ኣብዛ ዓለም ድሩት ምዃኑ ብምዝካር ሕልምታትና ኣብ ምትግባር ነሕልፎ። ኣብ ዝመጽእ ግዜ ሕልምታትካ ወይ እትገብሮ ንጥፈት ንምትግባር ትብዓት ምስ እትስእን፣ ምስ ዝስልችወካ ወይ እውን ጠመተኻ ናብ ዘይረብሕ ነገራት ምስ ዝዝንብል፣ መዋቲ ምዃንካ ዘክር። ግዜኻ ድሩት ምዃኑ ዘክር። ምኽንያቱ ዝበዝሐ ግዜ ናብቲ ቅኑዕ መኣዝን ዝድርኸና ንእሽተይ ሓሳባት እዩ ዘድልየና። ራብዓይን ናይ መወዳእታን ነጥቢ፣ ብዛዕባ ናይ ካልኦት ሓሳባት ምሕሳብ ኣቋርጽ። ንሕና ኩላትና ልዕሊ ካልኦት ነብስና እኳ ነፍቅር ተኾንና፣ ልዕሊ ናትና ሓሳባት ግን ናይ ካልኦት ሓሳባት እዩ ዘገድሰና። ሓደ መርኣያ ዕቤት ናይ ውሽጣዊ ሓይሊ፣ ካልኦት ብዛዕባኻ እንታይ